Thank you.
ምንጩ ኣብዛ ፓስተር ሰመር ሓወይ ዝበላ ሓሳብ ንእሽተይ ክውስኸልኩም በልጅም ብፍላይ ገዛና ካብዛ ቤተ ክርስቲያን ሓሙሽተ ሰዓት ጥራይ ርሕቐታ ግን ሎሚ ንግሆ ተበጊስና ምናልባት ምድንጓይ ከይንገብር ኢልና ትማሊ ምስ ወደይን ምስ ካልእ መንፈሳዊ ወደይን ማህደር ሓወይ ማለት እዩ ብሓንሳብ መፂና ሕጂ ንምንታይ እየ እንተኢልኩም ንሲ ኣብዛ ሰዓት ኣምልኾ ኣብታ ሰዓታ ክንርከብ ምእንቲ እግዚኣብሔር ረድኡና ከዓስ ዓሰርተን ፈረቓን ክትብል ከላ ኣብዚኣ በፂሕና እቲ ብፀሎት ድዩ ብዝማሬ ድዩ ብስብከት ከምዚ ኸማይ ክዛረብ ከሎ ሰብ ዝንገር መልእኽቲ ናይ ኣምላኽ ምእንቲ ክይሓልፈና ኢልና ሓንቲ ንእሽተይ ተመክሮ ቅድሚ ሕጂ ወርሒ ጌይራ ኣላ ማለት እዩ ክነግረኩም እሞ ድሕሪኡ ናብ መልእኽተይ ክኣቱ እየ ክሰብኽ ክኸይድ ናብቲ ናይ ኣምሓርኛ ቤተ ክርስቲያን እንዳተዳለኹ ከለኹ ጓለይ መርመራታት ነይርዋስ ሻመይ ከመይ ሓዲርኪ ከመይ ኣሎ መፅናዕቲ ትብልክዋ ሓሙሽተ ዓመት ብሕጅስ ከመይ ገይረ ከምዚ እናፅንዓ ክሓልፎ ኢላትኒ ኢላቶ ዘይትፈልጥ ቃል ሓንቲ በላሕ ተምሃሪት እያ እቲ ሓደ ወደይ ምስ ረኣኽዎ ሕጂ ንዓኻትኩም ክነግረኩም ሓርነት ዘሂበኒ ልበይ ዝሰብር ነገር እየ ሕቲ ውርድ ኢለን ፌበን ዝኸሰረ ወላዲ ኮይኑ እንዳተሰምዓኒ ሕጂ ዝኸይድ ዘለኹ ኢለ እያ ኣቆቤታ ኹንካ በረኸትካ ፀብፅብ ኢላኒ ኣኖ ምናልባት ገሊኻትኩም ንደቀይ እንተሪኢኹምዎም ብባህርያቶም ንገሊኣቶም እትምነይዎም ውሉድ እዮም ጥዑማት እዮም ግን ከምቲ ኣነ ዝደልዩ ኮይነ ስለ ዘይረኽብክዎም እቲ መዓልቲቲ ልበይ ጎዲልዎ ከምኡ ኢለ ከዓ ክሰብ ክኸይድ ነይረ ከምዚ ኢለ ክኸይድ ኢለ እያ ድሕሪኡ ቤተ ክርስትያን በፂሐ ተመሊሰ ከመይ ነይሩ ስብከት ኢላትኒ ብጣዕሚ ፅቡቕ ነይሩ ኢለ እያ ሰቢኽካ ኢላትኒ ኣይሰበኽኩን ኢለ እያ እምቧ ከመይ ዳኣ ኮይኑ ፅቡቕ ኢልካኒ ፀሊ ኢለ እያ እንዳኸድኩ ከለኹ ፀሊ እግዚኣብሄር ተዛረበኒ ኢለ እዩ ከምዚ ኮይኑ ናብቲ ቤተ ክርስትያን ክኸይድ ከለኹስ ኣብቲ ኣፍ ደገ ምስ በፃሕኩ እቲ ሽማግለ እንዳጎየ መፅኡ ፓስተር ሎም መዓልቲ ተጋጌ ንክልተ ሰብ ከተገልግሉ ሂበ ስለዚ ሎም መዓልቲ እቲ ካብ 70 ኪሎ ሜትር ዝመፀ ሰባኺ ክሰብኽ ፍቐደሉ ኢሉኒ ድሓና ጆኻ ፀሊ ኣለኹ ኣነ ኸ ኢለዮ እንዳኸድኩ ይፅሊ ነይረ እግዚኣብሄር ኣምላኸይ በዚ ድኹም ልበይ ንመን ክዛረብ ይኽእል ብጃኻ ተዛረበኒ ኢለ እዩ ግን ኣብታ ሰዓተይ ስለ ዝተረኸብኩ ነገር ክቕየር እሞ ንፅቡቐይ ካ ክቕየር ኣብቲ መዓልቲ እቲ ዝተዘርበ ቓል እግዚኣብሄር ክነገረኩም ኣይክእልን እየ ብዙሕ ግዜ እዞም ኣምሓራ ሰበኽቲ ዓውዓው እዮም ዝብሉ ኮንተንቲ ይስእነሎም እየ ሽዑ መዓልቲ ግን ሰብኣይ ምስ ብዙሕ ትሕዝቶ ይመፅዩ እግዚኣብሄር ንልበይ ክብል ስለ ዝደለየ ስለዚ እዞም ኣሕዋተይ ከምዚ ሰመርሓወይ እናተሰከፈ ዝነገረኩም ናብ ቤት ኣምላኽ ክኸውን ከሎ ኣይትደንጉዩ ኢኹም ጋያሻይ ስለ ዝኾንኩ ሓንቲ ተመክሮ ክነግረኩም እዚ ኩሉ ዳርጋ 30-40 ግዜ ኣብ ዓመት ኣብ ነፋሪት ክስቀል ከለኹ ብጀካ ሓንቲ መዓልቲ ኣብ ዝሓለፈ 8 ዓመት ነፋሪት ገዲፋትኒ ትፈልጥን እያ ቅድሚ 2-3 ሰዓት ናብቲ ኤርፖርት እየ ዝኸይድ ስኬጁል ድዩ ኣይፅበየንን እያ ከመይ ግዳ ናብ ቤት ኣምላኽ ክንከይድ ከለና ይቕኒለይ እዞም ኣሕዋተይ ብዛዕባ እዘን መፅሓፍቲ ንእሽተ ሓሳባት ክህበኩም እቲ ኣብ ስነ መለኮት ሶቶሪዮሎጂ ንብሎ ወይ ከዓ ምህሮ ምድሓን እዚ ሳልቬሽን ንምህረሉ ትምህርቲ ኣብዚኣ ሕፅር ኣቢለ ኣቐሚጠየ ኣለኹ ኣብታ ላዕሊ ከምዚ ትብል ክንድሕን ሓልዩና ኣድሒኑና የድሕነና ኣሎ ናብታ ሰማያዊት መንግስቱ ክንኣቱ ከዓ ከድሕነና እዩ ገሊኦም ሰባት ሓለዋ እግዚኣብሄር ምስ ድሓና ዝጅምር እዩ ዝመስሎም ትፈልጡ ዲኹም ምእንቲ ክንድሕን ሓልዩና እዩ ስለዚ ኣብዚኣ ቁርብተይ ታሪኸይ ወሲኸ ፅሒፈ ኣለኹ ምክንያቱ ክንደሻብ ካብ ንሂወተይ ዝፈታትን ሞት
ኣድሒኑኒ ምክንያቱ ከዓ ነዚ ሕጂ ዝገብርዎ ዘለኹ ምእንቲ ክገብር ስለ ዝደለ ወዲ 19 ዓመት ከለኹ መኪና ሓደጋ ጓኒፍኒ ካብ ክመተሉ ዝኽእል ሓደጋ ወፅ ንእምነት ተኣዚዘ ብእምነት ክነብር ከለኹ ካብ ዝተቃበለ ሽጉጥ ድዩ ጠበንጃ እግዚኣብሄር ግደፉ ኢሉ ጠጠው ኣቢሉ ኣድሒኑኒ ኮፍ ኣቢሎም ኣብቲ ዘመን ደርጊ እቶም ካድርታት ክፈራርሁኒ ንምምላስ ኩዕድል ክኸልኡ ንከለዉ ይዝክር ግን ኣለኹ ስለዚ እቲ ዘድሓነና ክንድሕን ሓልዩና ሕጂ ከዓ ኣድሒኑ ይሕልወና ኣሎ ገፁ ክሳዕ ንርኢ ድማ ክሕልወና ይስሙ ብሩኽ ይኹን ስለዚ ኣብዚኣ ክትረኽቦ ኢኹም እዛ መገዲ ሓቅን ጠዋዊትን እትብል ክልትኤን ቃላት ካብታ መልእኽቲ ጴጥሮስ ካልእቲ እየ ወሲደን እዛ መፅሓፍ እዚኣ ብዛዕባ መልእኽቲ ጴጥሮስ እታ ካልእቲ ትንተና እያ ወይ ከዓ ኤክስፖዚሽን ንብሎ ብዛዕባ እየ ተንቲነ ዘለኹ ንዓየ ፅኒዕ እያ ክርስትና መገዲ ሓቂ ተባሂሉ ወይ እታ መገዲ ተባሂሉ ኣብ ግብሪ ሃዋርያት ብኣይ ቀዳሜቲ ሽም ናይታ ቤተክርስትያን እታ መንገዲ እያ ትብል ጳውሎስ ሓደ እኳ በታ መንገዲ እዚኣ እንተሎ ኣኣሲሩ እያ ትብል ስለዚ እታ መንገዲ ክብል ከለኹ እታ መንገዲ ሓቂ ብፍላይ ብዛዕባ ክርስትና ብዛዕባ ትምህሮ እምነት እቲ ዘይረአ ሕንፁፅ ዕላማታትን መትከላትን እያ ትነግር ማለት እዩ ተኻልአይቲ እቲ ዝዓበየ ትረት ወይ ከዓ ስግኣት ነዛ መገዲ ሓቂ ካብ ደገ ኣይኮነን ካብቶም ነቲ ሓቂ ጠውዮም ዘቕርብዋ ልኡኻት እዩ ስለዚ ብዛዕባኦም ጴጥሮስ ነቲ ጳውሎስ ዝምሃሮ ምህሮ ጠቒሱ እቶም ዘይፅኑዓትን ጠዋወይትን ግና ከምቲ ነቲ ካልእ ትምህርቲ ንጥፍኣት ርእሶም ዝጠዋውይዎ ይጠዋውይዎ ኣሎ ኢሉ ስለ ዝበለ የ ካብ ኣወሲድ እያ ምናልባት እቲ ሓሳባተይ ሕፅር ኣቢለ ክገልፆ ምእንቲ ገለ ክፋል ወሲደ ኣለኹ እዛ መፅሓፍ ኣብ 25 ክፍልታት ናይ ትምህርቲ እያ ቆይማ ዘላ ኣነ ግን እተን ሓምሸይትን ሻድሸይትን ትምህርቲ ክንምሃረን መሪፅ ኣለኹ እምበር ካብታ ቀዳሚቲ ጥቕሲ እንተዝጅምረልኩም ጴጥሮስ ንዛ መልእኽቲ እዚኣ ክጅምር ከሎ እንታይ ኢሉ መስለኩም ስምዖን ጴጥሮስ ኢሉ ክልቲኡ መፀውዒኡ ጠቒሱ እዩ ጀሚርዋ ስለምንታይ ስምዖን ጴጥሮስ ናብኡ እንተኣቲና እቲ ቀዳማይ ስምዖን ዝብል ዕብራዊ እዩ እቲ ጴጥሮስ ዝብል ፅርኣዊ እዩ ትሽም እቲ ስምዖን ዝብል ወለዱ ዝሃብዎ እዩ እቲ ጴጥሮስ ዝብል ስም ከዓ ጎይታና የሱስ ክርስቶስ ንመጻኢኡ ርእዩ ዝሃበዎ ሽም እዩ ስለዚ ካብዛ ሽም እዚኣ እኳ እንተዳ ርኢናዮ እቲ ኣብ ሂወት ጴጥሮስ ዝመፀ ለውጢ ናይ ሂወትን ለውጢ ናይ ዕላማን ኢና ንርኢ ካብ ገፋፊ ዓሳ ገፋፊ ሰብ እተቀየረሉ ምክንያት ክንምሃር ንኽእል ኢና እታ ድሕሪኣ ዘላ ከዓ ማዕርጉ እያ ትገልፅ ናይ የሱስ ክርስቶስ ባርያን ሃዋርያን ትብል ባርያን ሃዋርያን ክቡራት ኣሕዋቴ ነታ ባርያ ትብል ሓሳብ ጥራይ ክነግረኩም ኣብ ቤት ኣምላኽ ካብ ከም ውሉድ ምሕንቃቕ ናብ ከም ባርያ ምግልጋል ዝምዕብል ስልጣን ኣሎ ነቶም ውሉዱ ዝገበሮም ካብኦም ከዓ ዝኣመኖም ባሮተይ ዝብሎም ፈልዩ ጎይታ ናይ የሱስ ክርስቶስ ንዕይኡ ከዳልዎም ከሎ ንርኢ ብዛዕባ እቲ ናይ ሃዋርያ ከዓ መለክዒ ናይ ሃዋርያነት ኣብዛ መፅሓፍ እዚኣ ክትረኽቦ ኢኹም ሃዋርያ ማለት ልኡኽ ማለት እዩ ግን ፍሉይ ልኡኽ ምዃኑ ክነግር ከዓ ንጎይታ ናይ የሱስ ክርስቶስ ዝረኣዮ ጎይታ ናይ የሱስ ክርስቶስ ሃዋርያ ክኸውን ዝፀውዖ ብሃዋርያዊ ትምህርቲ እተገልፀ ነፍሳት ዝወለደን ማሕበራት ዝተኸለን ብሃዋርያዊ ስልጣን መልእኽቲ ፅሒፉ ንዘመናት ዝነብር ነባር ሓቂ ዝፀሓፈን ገለ ካብቶም ንሃዋርያ ሃዋርያ ዝገብርዎ ምዃኖም ጠቒሰ ኣለኹ ምክንያቱ ሎሚ ዝኾነ ሰብ
ትስኢሉ ሐዋርያ ይሉን ርእሱ ክሸይም ከሎ ንሪ ያለና እንተዳን ዝኾነ ሰብ ሐዋርያ ኸይልና ተቀቢልናዮ ክብራት ሕዋተይ በቲ ሐዋርያዊ ስልጣን ዝህቦ መምርሒ ተቀቢልና ብኡ ክንምራሕ ማለት እዩ ወይ ከዓ ካልእ መዐቀኒ ክንገብር ኣሎና ማለት እዩ ገሊኦም ሃንደስቲ ሓድሽ ነገራት ስለ ዝኾኑ ሃዋርያ ክበሃሉ ይኽእሉ እዮም ልኡኻት ክበሃሉ ይኽእሉ እዮም ስለዚ ጴጥሮስ ጳውሎስ ኣብ መልእኽቱ ኣብ ተሻዓይ ምዕራፍ ቀዳማይ ቆሮንጦስ ኣይ ሃዋርያ እንደ ኢሉ ሃዋርያ ምዃኑ ዘጣብቀሉ ኣውራ ምክንያት ክነግር ከለኻ ብሃዋርያዊ ስልጣን ዝህቦ መልእኽቲ ዳውት ከይገብርዎ ከይጠራጠርዎ ከይተቐበልዎ ከይተርፍሙ ከይከስሩ ኢሉ ለዚ መለክዒ ናይ ሃዋርያ ካብ ፅሒፈ ኣለኹ ኣብታ ቀዳመይቲ ጥቕስ ትራይ ኣብታ ካልኣይ እታ መልእኽቲ ናብ መን ከም ተፃሕፈት ነጊሩሉ ናብቶም ማዕረ እታ ናትና ዝኽብረታ እምነት እተመቕሉ ትብል ኣብ ሳልሳይ ምዕራፍ ክበፅሕ ከሎ እዚኣ ካልይቲ መልእኽቲ እያ ኢሉ ገሊፁ ስለ ዘሎ ቀዳመይቲ መልእኽቲ እውን ናብዚኦም ከም ዝፀሓፋ ገሊፁ ኣሎ መን እዮም ንሶም ንዝብል ቀዳማይ ጴጥሮስ ቀዳማይ ምዕራፍ ቀዳማይ ጥቕስ ከድና እንተዳ ርእናዮ ኣብ ጶንጦስ ኤፌሶን ግላትያ ፋሕ ዝበሉ ቅዱሳን ኢሉ ገሊፅዎም ኣሎ ግን ብሓደ ቓል ክገልፆም ከለካ ማዕረ እታናትና ዝኽብረት ኣምነት ስለዚ ጴጥሮስ ንሕና ዝብሎም ንሱ ምስኦም ዝጉጀል ሰባት ኣለዉ ንሳቶም ማዕረ እታናትና ዝኽብረት ኣምነት እተመቕሉ ዝብሎም ከዓ ካልኦት ኣለዉ ኣህዛብ ኣብ ዓስራይ ምዕራፍ ግብሪ ሃዋርያት ከድና እንተርእናዮ ነዚ ሓሳብ ዝብሩ ይገብሮ ኣብ ቤት ቀርኔሌዎስ ከይዱ ምስ ሰበኸ ገና እናተዛረበ ከለዎ ኣብቶም ነቲ ቓል ዝሰምዑ መንፈስ ቅዱስ ወሪዱ ክንበዩን ብቋንቋታት ክዛረቡን ምስ ሰምዐ ሽዑ ተኸሲሱ ብዛዕባ እዚ ኣብ እቶም ጉባኤ ናይ ሽማግለ ናይታ ማሕበር ምስ ቀረበ ስለምንታይ ኣብ ቤት ኣህዛብ ኣቲኻ ኢሉ ምስ ተሓተ ኣብ መበል 15 ምዕራፍ ግብሪ ሃዋርያት እቲ ልቢ ዝፈልጥ ኣምላኽ ከምቲ ንኣና ንኣታቶም መንፈስ ቅዱስ ብምሃብ ካብ መስከረሎ ሪኹም ኣለኹ ማዕረ እታናትና ዝኽብረት ኣምነት ስለዚ ኣብ ቅድሚ ኣምላኽ ይገርመኩም እዩ ማዕረና ፅድቂ ኣምላኽ ክንምቀል ምናልባት ፅድቀ ውልቅና ወይ ከዓ ውልቀ ፅድቅና ክፈላለይ ይኽእል እዩ መጠን ምእዛዝና ኣብ ቤት ኣምላኽ ንበረኸትና መለክዒ ይኸውን እዩ ግን እቲ ብኣምላኽ እተዋደደ ብምእማን ጥራይ እንቕበሎ ፅድቂ ንኹልና ማዕር እዩ ኣህዛብ ንኹን ኣይሁድ ዓቐና ሓጢኣትና ብዘየገድስ ምምላስና እዩ ዘገድሱ ኣምላኽ ስለዚ ናብቶም ማዕረ እታናትና ዝኽብረታ ኢሉ ድሕሪኡ ነዚ ዝገበረ ኸዓ ፅድቂ ኣብኣ ደላ ቓል ምእንቲ ክትዕረ ኣምላኽናን መድሓኒና የሱስ ክርስቶስን እያ ትብል ደላ ግን እታ ተዓርየት ሓሳብ ክነግረኩም ኣምላኽናን ፅድቂ ኣምላኽናን መድሓኒናን የሱስ ክርስቶስ እያ እታ ኣምላኽናን መድሓኒናን ንየሱስ ክርስቶስ እያ ትገልፅ ብካልእ ኩሉ ቋንቋ ርእይዎ ኢኹም ብጀካ ብትግርኛ ስለዚ ሓደ ካብቲ ኣምላኽነት ጎይታና የሱስ ክርስቶስ እተገልፀሉ ፅሑፍ ስለ ዝኾነ ምዕራይ ከድልዮ ይመስለኒ እታ ፅድቂ ትብል ቃል ኣርባዕተ ትርጉም ክህልዋ ይኽእል እንድዩ ብፍላይ ብናይ ትግርኛ ፀዲቁ ክንብል ከለና ምስቲ ሓድሽ መሬት ተዋሂዱ ማለትና እዩ እቶም ከምዚ ኸማይ ገለ ፅልዋ ናይ ገጠር ዘለኩም ሓደ ገረብ ካብዚ ምሒኻ ኣብቲ ምስ ተኽእልካዮ ምስቲ ሓድሽ ባይታ እንተ ተዋሂዱ እንታይ ኢና ንብሎ ፀዲቁ ኢና ንብሎ ንሕና ኸዓ ካብ ዓለም ናይ ሓጢኣት ካብ ዓለም ናይ ድንቁርና ካብ ዓለም ናይ ክሕደት ተማሒና ኣብቲ ቅዱስ ማራ እንወስደሉ ናይ መንፈስ ቅዱስ ናይ ቃል ኣምላኽ ናይ ሕብረት ኣሕዋት ሪኹም ናይ ሓቂ ምስ ተተኸልና ማራ ናይቲ ሓድሽ ተተኸልና ኣሉ ባይታ ወሲድና ከነጉልዓልዕ ምስ ጀመርና እንታይ ንበሃል ምስለኩም ፀዲቕና ሓደ ካብቲ ትርጉሙ ናይ ፅድቂ እዩ ፅድቂ ተኻልኣይ ትርጉሙ ቁኑዕ ምዃን ማለት እዩ ቁኑዕ ምዃን ክብራት ኣሕዋተይ ሓደሓደ ግዜ ብዘይ ሓጢኣት ምዃን ማለት ኣይኮነን ሓጢኣተኛ ኣነ ሓጢኣተኛ እየ እንተኢሉ ቁኑዕ ኮይኑ ኣሎ ዶ ሪኹም ቁኑዕ ምዃን ምስ ገዛእ ርእሱ እተዓርቀ ሰብ ምዃን ማለት እዩ ማን ኦፍ ኢንተግሪቲ ምዃን ማለት እዩ
مسمى هدار حوي بحنسب حديرنا ناي لبنا نعلل نيرنا حد خافتي أبو زرأخو أنا إزي أي فلتني خبلن نخلو بزح سابكو أي زي فلتو اتفل اللي نسخاق ونع سلزخونك أي فلتوني اتفل سلزل خاتري قالي يوغن زي فلت كلو كم زي فلت كوينو خرام انت بريتشاند سلزقب برترايو سلزي كان عنا ريئلو زحوي مالتي تسال ساي ترقمو تساريقو مالت بزي حاتيات كوينو مالتي راجس كوينو مالتي روحات حواتي أنا حاتيات قلبو خرستنا يزامن كندي خابخاتكم كومو خمتا أمني فلتني قال يوم سبات قنات أبقاتات حاتيات كمسلو تسادق شو عادت قزي ودق شو عادت قزي تسئلوم ولا نتقيقا حاتيات كوز إيروم سب نحات إيخ نبر كم زدحن زمهرو بزحات هلو كن حانت قال كنقرككم رمية حمشاي معرف كود داخل له كمتي حاتيات بموت زقزئي إلوسي تسقق بصدقي زقزئي لذ تسقى حاتيات المقبار اللي كان سازي كونسي تسقى كاب حاتيات فليو بصدق يختنبر زخل عقمي نعم لخ سبحاتي خنو بيت كريستيان كم زيران حقي انت دا زي مهيراتو سب امد نغار يزنبر ترابع يترقمو كن صدقي مالت فتحي مالت صدقي مالت فتحي مالتي بروخات حواتي كريستيانن دقاف عمتسن كوناي كلني كريستيانن بس ايوخ عمت النهر ايه ولا تسأل ايوخون ولا نسو زي مسو زي السامع ايوخون كعمت النهر ايه سوق ايب لني لازي بفلاي اذا بصدقي املخنان مدحانينان املخنان يسوس كرسوس تبلد الله تا صدقي ترغمها جستس يا اتا نتوم احزاب معري اتا ناي ايهود زخبرتا امنت كما قالو زخالتسي اينيتا اتا صدقي اغزابير فتحو مخاني اتفط ارينا تسبيلو زفطرنا ايفلالينا برغات حواتي قالك زيخوم يبلي كابزوم حجي اب اسرائيل زلو نغويتا نا يسوس كريستوس غويتا هيوتوم زي غبرو ايهود نحن هنا زيارة دك أبراهام. قالت يا أبحنت معرف. توم كاب ابن الزبلو نساتهم دك أبراهام يميول. بكريستوس أنت لينا توم ناي كريستوس زبلو دك أبراهام يميول. سلزي تدا ابنتنا أبراهام علينا بابنت دك أبراهام ينا نخون. أزي. أبت قدامي تتقصد رأي اترخبو حكي نام ببكم مواقت كدخل لكم بلا الزازلو تقرينيا التقل تسيب زو حكي اخترخبو يخم امو نمكزا اختبا بعاكم باهب لاني تخالقن تامتحف سلست معرف اندي دلوا اتا قدامي تي معرف بزعبا اتي ملوكو تاوي حيلي ممقالا بيوسب زمتقولو تي ولا نيت قال يخون ولا نيت مغلاص يخون تملكو تاو حقي مستغلص ابي وسب زمت صلوتي يزغلص ابكلاي معرف كن بحرياتن مسلن اتم حسوتي نبياتن حسوتي ممهرانين يزغلص اللهم لزم حواتي نغادي يميلو نتم زصعبوهم سي من ناغدي يغبرو رحوهم سي كابتم زغلغلوم حزبي بروحات حواتي نتمتكلني حق انت دا انا غيركم اغلغلتي نخونلو اورا مخنيات نحزبنا خنا غلغلي اتوم نغلغلوم زياده خربحهم امبر مملي جبانا كونو يمنتي كونان اغلغلتي نخون منا غدي خغبركم بحرياتهم سسعات يميلو كاب كله تاقال حنت تقممو بزعبا بحرياتهم تغلص نايت فات مفللاي اسليخوم زئتو يميلو حج علامهم علامهم طفاتي كن اسرارهم فللي مئتاوي
انا اب زمن اسس جرمني نت بيت كريستيان اتغبرو بوتا وسيدوم حد غش سباخي مطيو نتا بيت كريستيان شجر غدي فولا خيد كريو خلو جرمني مصيلو نسخا اغزابير زقبا اكاب عالم كيد كخ تغلغل زقبا اكا نبي خاص خايلو نفحو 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 حد يزاربمو كمينو باستور خزز كمغيرون شماغلتات كزز تسبسي انا كو تقبي اغزابير اب غبائي صقاي ستزاربلو سبي شعف للي تفطير دوبتا محبر كم زيوم نزمسلو سبات نتاي بلو مسلكم ناي سلسته معلتي اغلغلوت هيبوم ناي سلسته عمت شجر غديفوم زخدو اغلغلتي كابزيوم تتنقو شمت تهب شيوم سباخي تغبر بيتكريستيان بيتكريستيان كايات فلتكا غاشا سباخي مصيلو بزعبه خزارب زيت فلت اغوانا نغرك نغرك خلو تطراطر بحركا اغزابير ترا صقيكا زحبا صقا يلن منالبات تز نغركم زعباي زنبرلو ختما كالكنيات بحال صحيفكم ابت جوجل بزح ترخبو اي تخلونيكم مخنياتو تعباي ختما لارنس لتبحال جن نايسب جي بي اس يس ان نخو نمبر تني املاح ساتلايت سيونني فلتني سلازي زبحال كلوكا زمقل كلوكا امبر رسخه مو وع ايكونن دغي اغلغلو سخفت سبات كزهربول كاب زعبه خا ايكونن سدلي انت ليكا اتزلكا تدلايز غبرك اب كل خطقمكم يا مو اذا قال زي اخبل اب كل ولا بحدار ولا بينكم كتنبر خلو زدلي زلوم كنو زدلي زلوم تداخنكم زيد ليخوم زيد ليوم كرهوه خد ليخوم اتوم زيد ليخوم ولا زصلوخوم زيد ليوم كرهوه خد ليخوم تفلطو ديخوم حد حد غزي يترف علم بيت كريستيان زيت دلينا غزيلو كن علم كونن بيت كريستيان زيد لي زلوم سبات نتداخوينو نتداخوينا علم كون بيت كريستيان نتي ابانا زلو زيد لي كتركب كتبل كدلينا لذلك اتسبيتي سوايكم انت خدليكي سبعيك زد لي زلو اخوني اتا سبعي سبيت خام انت خدليكا سبيت خا زد لي زلو سبعيكون نليتي احقسا بمعلتي احقسا اللهم دو قلياتهم سبيت خم ملخو يلوم يمزمهركم كوم دو بلا مصحف قدس يلا قرمكم يو حدا حدا غزين في ابن بلا انت في ابن انا كل زغبرون عق حقسي لي حجي كنت مالي لاتني ازي ري كان لي لاتن ري كان لي زي معلتازي كان خنن الخيلاتن كل شيء عقنا انا خمي نمنتايكم زي كان خنا خنقركم كتعملني لي كتعملني لي مرتا بحوي قال لاتني لي كان يشتي كلا بابا دي وونت بي هابي تو لني يس Happy life is happy wife. Make your wife happy to learn. حقوس كتكون دت دليخا و حقوس يوت حقوس سبيتي انت لا تكايمو نسبيت حقوسا عوجل خابت قندت مرتي غناي ترسعهم اذا زمن زي زمن حسوت نبياتي حد خابت زغبرو كفافي لهم مقاقيلهم بتينهم فحبي لهم يمكن دايز قبرها علامة ما مودة تخاط طفاتي بروخة تحواتي انت دعني طفات رؤسهم نتحك إذا تقواوي يخوينهم نلم عتمن كحسبوا لكم تحسبوا بيتروس حسوا تنبيات تقدميتي قدايز قبروا نتتشايتهم قوي تخصع زغ حدود تطلقات قزار رؤسهم مسلهم كقلت سكالو خي ابتخاليت معرف كم بالعام يميلو بالعام يميلو كم علاهم ما يزيب له كم دمنهم هو بلا زخب كبو ما زناب زي كون كم حسمهم تحاتيبهم زنقرقرو كم كلبهم نابتفاقو زملس كم زمسلو أقل قلت خطر يخلهم قتلوا يخم تمسحف أو بزحزر زير الله
ኣብቲ ሳልሳይ ምዕራፍ ከዓ መወዳእታ ፍጥረት ምልክት ምጽኣት ኣብ ፍጥረት እንታይ ክኸውን ከም ዝግብኦ ሰማይን ምድርን ጠዋውዕ እናበለ ከመይ ከም ዝሓልፍ ገሊጹ ኣሎ። ሕጂ ግን ሕፅር ኣቢለ ኣብታ ካልአይቲ ምዕራፍ ኣብታ ቀዳመይቲ ምዕራፍ ዘለዋ ሓሳባት ክካፍለኩም ሞ ክውድአ ግዜ ይሓለ እየ ዝውድእ ግዲ ይብልኩምን 16 ክሳብ 18 ዘለዋ ድሕሪኡ ኸ ካብ 19 ክሳብ 21 ዘለዋ ክፍሊ ፅሑፍ ከምዚ ይብል፣ ነቲ ናይ ጎይታ ናይ የሱስ ክርስቶስ ሓይልን ምጻትን ክንነግረኩም ከሎና ምስክር እቲ ብዓይንና ዝርእናዮ ግርማኡ ኮይንና ኢና እምበር እተጣበብዎ ፅውፅዋያት ኣይሰዓብናን። ካብቲ ግኑን ግርማ ክብሪ ብኡ ዝተመርኩ ፍቁር ወደይ እዙዩ ዝብል ድምፂ ምስ መፀ ንሱ ካብ እግዚኣብሄር ኣቦና ክብርን ግርማን ተቐበለ። ኣብቲ ቅዱስ ከረን ምስኡ ከሎና ከዓ ንሕና በዓላትና ነዚ ድምፂ እዚ ካብ ሰማይ ክመፅእ ከሎ ሰሚዕናዩ ኢና ይብል ጴጥሮስ። ኣብዘን ካብ 16 ክሳብ 21 ዘለዋ ጥቕስታት ክልተ ድልዱላት መርትዕታት ሓቅነት እቲ ብዛዕባ የሱስ ክርስቶስ ዝመስከሮ ምስክርነት የቕርብ ኣሎ። እቲ ቀዳማይ መርትዖ ምስክርነቱ ናይ ተመክርኡ መርትዖ እዩ። እቲ ኻልኣይ መርትዖ ግን መርትዖ ቓል ትንቢት እዩ። ዝፀንዐ ቓል ትንቢት ከዓ ኣሎና ኢሉ ካብ 19 ገሊጹ ኣሎ። እቲ ቀዳማይ ትሕዝቶ ምስክርነቱ፣ ካልኣይ ከዓ ምስክርነት ምኽንያት ምስክርነቱ ክገልጽ ከሎ እቲ ትሕዝቶ ምስክርነቱ ብክልተ መንገዲ ገሊጽዎ። ትሕዝቶ ምስክርነቱ ኣብዘን ዘንበብክዎን ጥቕሲ ምልስ ኢልኩም ረኣይዎን ኢኹም ብዛዕባ ሓይሊ ጎይታ ናይ የሱስ እንታይ እቲ ኮንተንት ናቱ ሓይሊ ጎይታ ናይ የሱስ፣ ተኻልአይቲ ኸዓ ብዛዕባ ምጽኣት ጎይታ ናይ የሱስ። ምክንያት ምስክርነት ክነግር ከለካ ብዓይንና ዝርእናዮ እዩ፣ ባዕልና ዝሰማዕናዮ እዩ፣ ሰባት እተጣበብዎ ፅውፅውያት ኣይኮነን ኢሉ ምልስ ኢለ ናብ ስነ ሓሳባት ክነግረኩም። ሓደ ካብቲ ትሕዝቶ ናይ ምስክርነቱ ሓይሊ ጎይታ ናይ የሱስ እዩ። ጴጥሮስ ኣብቲ ንጎይታ ናይ የሱስ ክርስቶስ ክስዕብ ዝወሰነሉ ቀዳማይ እዋን ዓሳ ንምግፋፍ ኣብቲ ባሕሪ ዝዓየ ምልኮታዊ ሓይሊ ሓይሊ ጎይታ ናይ የሱስ ክርስቶስ ርኢ ሓምሻይ ምዕራፍ ወንጌል ሉቃስ ካብ 1 ክሳብ 11 ደሎ ዛንታ ጎይታ ናይ የሱስ ክርስቶስ ይምህር ነይሩስ ይደፍእዎ ነይሮም ክሳዕ ጠጠው ኢሉ ክምህሮም ዘይክእል ኮይኑ ብጃኻ ነዛ ጃልባኻ ክጥቀመላ መበረኺ ስብከት ክትኮነ ናሃበኒ ኢልዎ ፈቒዱሉ። ጴጥሮስ ኣብቲ ግዜ እቲ ደስፕሬት ኮይኑ ነይሩ ነቲ ዓሳ ክገፍፍ ዝሰደዶ መርበብ ርስሓት ባሕሪ ኣኪብሉሲ ንዕኡ ዝሓፅብ ነይሩ። ምስ ፈቐደ ግን ድሕሪኡ ኣይ ቲንክ ኣብታ እግሪ ኮይኑ ይሰምዖ ነይሩ። ምሂሩ ምስ ወደየ ንምግፋፍ መርበብኩም ናብ ዝዓሚቑ ብሓደ ደርቢዎ ኢሉ ወይታይ ምሉእ ለይቲ ፅዒርና ዝሓዝና ይብልና። ሕጂ ግና ቃልካ ቃልካ እቲ ኮፍ ኢሉ ክሰምዖ ፀንሐ መልእኽቲ ኣብ ሂወቱ እምነት ፈጢሩ። ስለዚ ብቓልካ ግና ነዚ መርበብ ኣደርብዮ ሽዑቲ መርበብ ክሳዕ ንምቕዳድ ዝቐርብ ዓሳምል እዩ። እንታይ እዩ ዝርኢ ዘሎ? እንታይ ከም ዝረኣየ ክነግረኩም፣ እዚ ምስ ረኣዩስ ጴጥሮስ ኣነ ሓጥእ ሰብየ ኸባይ ረሓቅ ኢሉ ዝረትዖ ዘርዕዶ ሓይሊ ኣምላኽ ርእዩ። ብሩኻት ኣሕዋተይ እንተ ደኣ ብሓቂ ሓይሊ ኣምላኽ ተገሊጹ ተኣምራት ይገብራሉ ኮይኑ ሰባት ተዋስኦ ክርእዩ ከምዚ ከምዚ ኣይብሉን እዮም። ፍርሃት እግዚኣብሄር እዩ ዝዓስል። እዚ ዘመን ኣምፅኦ ተዋስኦ ናይ ማሕበራት ረኣይዎ ይኹም እንታይ ከም ንርኢ ዘለና ቪድዮታት። ፍርሃት ጎይታ ናይ የሱስ ክርስቶስ ዓዲርዎ እዚ ሓይሊ እዚ ምስ ረኣይ ርዒዱ ኣነ ሓጥእ ሰብየ ካባይ ረሓቅ ኢሉ እዚኣታ መጀመርያ ሌለ እዮም። ስለዚ ኣብዚ እንታይ ርእዩ ይመስለኩም? ዝረትዕ ሓይሊ ኣምላኽ ልክዕ ምስሉ ዝገልፀሉ ኣብቲ ዝተገፈ ብዙሒ ዓሳስ ክንዲ ሃብትን ስስዕትን ዝርኢስ ሓጢኣት እዩ ርእዩ። ኣጆኻ ኢልዎ ኣጆኻ ኢልዎ ጎይታ ናይ የሱስ ምስረት ዓካ ኣርዒዱ ንጥፍኣት ሓድገካን እዩ ኣጆኻ ገፋፍ ሰብ ክገብረካ እየ ናይ ዕላማ ለውጢ ክትገብር ኢኻ ኢልዎ። ስለዚ መጀመርያ ክፅውዖ ክእሉ እንታይ ርእዩ? ሓይሊ ኣምላኽ
ስለዚ ክንምስክር ከለና ኣብ ህወትና ዝረአየናዮ ሓይሊ ኣምላኽ ንእሽተይ ክምስክረልኩም መንእሰይ ወዲ 23-24 ኮይነ ካብ ሽዑ ጀሚረ እዚ መፅሓፍ ቅዱስ ይፈቱ ስለ ዝኾንኩ ጥቕሲ ዝተመላኩ ሰብየ ነይረ ሕጂ ሓደ ናይ ህዋ ምስክርነተ ዝብል ዕብይ ዝበለ ዕድሚኡ ግን ድቕቕ ድበለ ካባይ ሕፅር ኢሉ ክምስክረለይ ቀሪቡኒ ሓር ፈሊጠካ ኣለኹ ኢለዮ ክትብለኒ ዝደሊካ በለኒ እምበር ፈሊጠካ ኣለኹ ሽዑ ገለ ግዜ ከዓ ክብለኒ ከሎ ነቲ ጥቕሲ ኣነ ቀዲመ ይብለሉ ስለ ዝነበርኩ ሕማቕ ትሰሚዕዎ ድሓር በቃ ክፃረፈኒ ደልዩ ኣብ ትሕተይ ኮይኑ ሲ ክደፍረኒ ደልዩ ሕጂ ኢለዩ ኣነ ኮ ተደናጊር ከይመስለካ ሰባት ዝሰርሕዎ ሃይማኖት ስዕብ የለኹን ንዓይ ዝለወጠ እምነት የ ዝስዕብ ደለኹ ምናልባት ከምዚ ሕጂ ንስኻ ትደፍሮ ዘለኻ ቅድሚ ነዚ ተኣዚዝዮ ዘለኹ እምነት ረኺበካ ተዝኸውን ኣይመሃለኻ ነር ካብዛ ጥቃየ ስለዚ ንዓይ እዚ ዝስዕቦ ዘለኹ እምነት ዝቐየረኒ እዩ ሰብ ዝገበረኒ እዩ ብድኻት ኣሕዋት ኣይመስለኩምን ይኸውን እዚ ትሪእዎ ዘለኹም ሰብኣይ ሕጂ ብላዛ ዘለዎ ትግርኛ ብምዝራቡ ጥዑይ ነይሩ ከይመስለኩም ሕንግድ ሰብኣየ ነይረ ክርስቶስ ዝለወጠኒ ብሩኻት ኣሕዋተይ ኣብ ገሊኡ ዝርርብ ክትኣቱ ከለኻ ጥቕሲ እንተጠቐስካሎም ናይ ሃይማኖቶም ጥቕሲ ጠቒሶም ክካትዑካ ይኽእሉ እዮም ተመክሮኻ እንተ ደኣ ነጊርካዮም ግን እቲ ኣባኻ ዝዓየ ንኣኻ ሰብ ዝገበረ ሓይሊ እንተ ደኣ ነጊርካዮም ግን መዓስ ኣነ ሰባት ዝነገሩኒ ዛንታ ስዕብ ኣለየ ንዓይ ዝለወጥ ሓቂ ድስዕብ ዘለኹ ኢልካ ክትነግር ከለኻ ዝኸደካ የለን ስለዚ ጴጥሮስ ኣብ ሂወተይ ዝዓየ ሓይሊ እየ ዝነግረኩም ዘለኹ ድሕርዚ ሰዓብ ጎይታ ናይ የሱስ ክርስቶስ ኮይኑ ወደ መዝሙር ጎይታ ናይ የሱስ ክርስቶስ ኮይኑ ድሕሪ የሱስ ክርስቶስ ክኸይድ ከሎ ንሕሙማት ክሕው ከሎ ንምውታት ክተንስእ ከሎ ንንቡር ኣኻይዳ ፍጥረት ሰጊሩ ዝዓይ ሓይሊ ኣምላኽ ይርኢ ነይሩ ስለዚ ብዛዕባ ሓይሊ ጎይታ ናይ የሱስ ክርስቶስ ኢና ነግረኩም ዘለና ይብል ኣብ በዓል ሓምሳ ግን ካልእ ነገር ተቐይሩ ነቲ መለኮታዊ ሓይሊ ኣብ ሂወቱ ወሪዱ ርእዎ ንሱ ብዘይፈልጦ መንገዲ ነቲ ቅድሚ 3 ዓመት ምስ ጎይታ ናይ የሱስ ክርስቶስ ክላሊ ከሎ ዝተዋሃቦ ቃል ተስፋ ኣብ ግብሪ ዘውዕል ሓይሊ ርእዩ ብሓንቲ ስብከት 3,000 ነፍሳት ማሪኹ ኣብ ሂወቱ ስለ ዝዓየ እቲ መቓቕለ ልሳን ሓዊ ዝመስል መንፈስ ቅዱስ ኣብ ሂወት ወሪዱ ስለዚ ንምስክረልኩም ዘሎና ከምቲ ኣስዒበ ዝዛረበሉ ሰባት እተጣብብዎ ፅውፅዋት ኣይኮነን እንታይ ዳ ብዛዕባ ሓይሊ ጎይታ ናይ የሱስ ክርስቶስ እዩ ጴጥሮስ ንሱ ጥራይ ኣይኮነን ግብራ ሃዋርያት ከነንብብ ከለና ኣብ ኣገልግሎቱ ተገልፀ ተኣምራት ዝገብር ሓይሊ ጎይታ ናይ የሱስ ክርስቶስ እናርኣየ እዩ ተመላለሱ ብዓቕሙ ኣብ ሓንቲ ስብከት ኣስታት 3,000 ነፍሳት ከድሕን ዝኽእል ሰብ ኣይነበረን ኣስታት 3,000 ነፍሳት ኣድሒኑ ንሕሙማት ዝሕውይ ሓይሊ ጎይታ ናይ የሱስ ክርስቶስ ርእይዎ ስለዚ ንምስክረልኩም ዘለና ብዛዕባ ሓይሊ ጎይታ ናይ የሱስ እዩ ብዛዕባ ሓይልና ኣይኮነን ብርኻት ኣሕዋተይ ናይ ሎሚ ስብከታት እመርኣይዎ ካብቲ ስብከት ጎይታ ናይ የሱስ ክርስቶስ ደሊኹም ኢኹም ትረኽብዎ እንተልዩኻ ዝገበርዎ ይነግሩኻ ብዛዕባ ርእሶም ኣድቨርታይዝ ይገብሩ ገንዘብ ይሰብኩልካ ኣነ ሓደ ሓደ ግዜ ብዛዕባ ስብከት ከትርሩ ከለዉ ሰባት እታ ኣብ ኢደ ሒዘያ ዝፀናሕኩ ክህብ ኢለ ዝሓሰብኳ እየ ንድሕሪ ዝመልሳ ትፈልጡ ዲኹም እንተ ደ ሂወትካ ሂብካ ብዛዕባ ገንዘብ ክትሓስብ ኣይትኽእልን ኢኻ እቲ ብዛዕባ ሂወትካ ዝግደስ ሰብ ሓቂ ክነግረካ ድሕራ ይብልን እዩ ሎሚ ኣሕዋተይ ኣብዘይፈልጦ መድረኽ ይድይባ ኣለኹሞ ኢሉ እዮን ጎይታ ናይ የሱስ ኣብዘይፈልጦ መድረኽ ይድይባ ኣለኹሞ ሓኒኸ ሰፈሪሀ ወይስ ካልእ ምክንያት ሃልዩኒ ነቲ ንስኻ ክበሃል እቲ ደልዩ ከይበልክዎ ምእንቲ ከይሓልፍ በጀኻ ሓግዘኒ ኢለለሚ ተስፋ ገብር እግዚኣብሔር ገለ ይብለኩም ክህሉ ኸ ሓይሊ ጎይታ ናይ የሱስ ክርስቶስ ንምድሓን ዓለም ዝዓየ ሓይሊ እዩ
እዚ ኃይሊ እዚ እዩ እቲ ብወንጌል እተገልፅ ኃይሊ። ስለዚ ጳውሎስ ወንጌል ኃይሊ ኣምላኽ ንምድሓን እዩ። ትፈልጡ ዲኹም ንውልቀ ሰባት ለዊጡስ ሃገርን ህዝብን ለዊጡ። ማርቲን ሉተር ኣይ ቲንክ መበቀሉ ዝዓድስ እዩ። እዚ ንሕና እናኣምኑ ዘለና ወንጌላዊ ክርስትና ንማርቲን ሉተር ብምልዋጥ እዩ ጀሚሩ። ስለዚ ወንጌል ሓይሊ ኣምላኽ ንምድሓን ስለ ዝኾነ ንኸም ጴጥሮስ ዝመሰሉ ዘይምሁራት ማሪኹ፣ ንኸም ጳውሎስ ዝመሰሉ ምሁራት ኣንበርኪኹ ሰዓብቲ ገይርዎም፣ ንኸምዚ ኸማይ ዝመሰሉ ከሳዳት ስዒሩ ሰብ ገይሩና። ሓይሊ ወንጌል ኣብኣይቲ ተራ ዜጋታት ኣትዩ ለዊጡ፣ ኣብ ኣባይቲ ነገስታት ኣትዩ ካብ ቤት ቄሳር ከዓ ለዊጡ። እዚ ኣብ ዓለም ንሪኦ ዘለና ዓበይቲ ለውጥታት ተሃድሶታት ካበይ ዝመፀ መስለኩም? ንወንጌላዊ ክርስትና ስዒቡ ዝመፀ እዩ። ወንጌል ሓይሊ ኣምላኽ ንምድሓን እዩ። ስለዚ እቲ ቀዳማይ መልእኽተይ ኢሉ ጴጥሮስ፣ እቲ ቀዳማይ መልእኽተይ ብዛዕባ ሓይሊ ጎይታና የሱስ እዩ። ብርኳት ሕዋተይ እዚ ሓይሊ እዚ ኣይተለወጠን። ቀደም ክንድሕን ከለና ትማልን ሎምን ንዘለዓለም የሱስ ሕያው እዩ ኩሉ ኸለወጥ የሱስ ግና ኣይልወጥን። ዘይልወጥ ጎይታ እዩ። እዚ ሓይሊ እዚ ቅድሚ ባኣኹም ኣባኹም ክሰርሕ ድለይዎ ይኹም። እቲ ኻልኣይ ትሕዝቶ ምስክርነቱ ክገልጽ ከሎ ብዛዕባ ምጻት ጎይታ ናይ የሱስ ክርስቶስ እዩ። ብሩኻት ኣሕዋተይ እቲ ብወንጌል እተገልፀ ጎይታ ዝሞተን ዝተንስአን ዝዓርገን ጥራይ ኣይኮነን ዝምለስ ጎይታ ድማ እዩ። ነዚ ምኽንያት እዚ እዩ ናይቶም ኣብ ቀዳማይ 100 ዓመት ዝነበሩ ኣመንቲ ቃል ሰላምታ መራናታ ዝነበረ። ሰላም ክበሃሉ ከሎ ጎይታ የሱስ ንዓ እናተባሃሉ እዮም ሰላም ዝበሃሉ ነይሮም። ሎሚ ክንደይ መድረኻት እዩ ምጻት ጎይታ ናይ የሱስ ክርስቶስ ዝንገሩ። ዝገርመኩም እዚኣ ክነግርኩም ስምዑኒ፣ ካብ ዝኾነ ግዜ ንላዕሊ እዚ ወለዶ እዚ እቶም ዝበዝሑ ቃል ትንቢት ክፍፀሙ ከለዉ ይርእዮም ኣሎ። ውግእ ወረ ውግእ፣ ኣብ ፍጥረት ዝመፅእ ምንቅጥቃጥን ራዕድን ስግኣትን ማሕበራዊ ነውፂ ሶሻል ኬዮስ ይብልዎ፣ ህዝቢ ናብ ህዝቢ፣ መንግስቲ ናብ መንግስቲ። ገለ ግዜ እምበር ዶ ሃገር ኮይና ክትቅፅልያ ዝበሃለለን ሃገራት ክመፅእ ከለዋ ኣብዚ ዘለናዮ ምዕራባዊ ዓለም ኣብ ስልጡን ዘመን ዩክሬን ዓውዲ ኮይናት ኮይና ክትበረስ ክትሪእዋ ከለኹም ኢሳያስ 17 ፍቅድ 1 ሶርያ ደማስቆ ከተማ ካብ ምኳን ክተርፍ ዑና ኮና ክትከውን እያ ክትሪእዎ ከለኹም ኣብ ማእኸላይ ምብራቕ ሓንቲ መዓልቲ እኳ እስራኤል ካብ ኩናት ደው ኢላ ይትፈልጥን እያ። ረኣይዎ ይኹም ሚኒስተር ምክልኻል እስራኤል ቅድሚ ሳልስቲ ዝበሎ ቓል እስራኤል ናብ ኩናት እያ ዘላ ኢሉ ካብ ኩናት ወፃኢ ኮይና ይትፈልጥን። ስለዚ እቶም ምልክታት ምጽኣት ጎይታና የሱስ ክርስቶስ ክፍፀሙ ኣብ ዓይንና እናርኣና ከለና ብዛዕባ ምጽኣት ዘይንሰምዕ ክንከውን ከለና ሃየ እንታይ ትብልዎን? ሓሰውቲ ነቢያት፣ ሓሰውቲ መምሃራን። ኣነ ሽግር የብለይን ምስ ነቢያትን ምስ ሃዋርያትን ምዃኖም። ምክንያቱ ሓንቲ እምነት ኣላትኒ ሰብ ብቓብ ቅድሚ ሽሙ ዝመፅእ ጥብቆ ኣይፅብቕ ኣይኸፍእ፣ ብትሕስቲ እዩ ድፅብቕን ዝኸፍእ። ንዓይ ኢንጂነር ዕቑባ ስላሴ ተበልኩምኒ ናይ ኢንጂነሪንግ ፍልጠት ካ ዘይብለይ እንተኮይኑ እንታይ ትብሉ? ግን ቅድሚ 20 ዓመት ትፈልጡ ዲኹም? ቅድሚ 20 ዓመት ሃዋርያ ነቢይ ዝበሃል ኣገልጋሊ ኣብ ኤርትራ ከም ዘይነበረ። ሎሚ ርእሶም ክዕብዩ ዝደልዩ ምድሓኖም ርግፀኛታት ዘይኮኑ ቆልዑ ንርእሶም በስም እዚ
ፀዊዖም ክቐትልዋ ከለዉ ንሪኦም ገና ከይተወልድኹመቱ ከለዉ ትሪእዎም ዘለኹም ብሓጢአት ክቕተሉ ከለዉ ቀደም ሲ ኣደይሲ ኣብቲ ዶብ ኤርትራ ናብ ትግራይ ዘብል ተወሊዱ ብቁልዕነቱ ብዛዕባ ዝሞተ ቆልዓ ነጊርሃኒ ነይራ ሕጂ እቲ መልቀስቲ ብቁልዕነቱ ስለ ዝሞተ ስባጋድስ ከዓ ስለ ዝበልዎ እቲ መልቀሲ ከምዚ ኢሉ ገረ ማርያም ከይብልዎ ከም ናይ ሓወቦታቱ ዓንደ ማርያም ከይብልዎ ከም ናይ ኣኮታቱ ስባጋድሽ ኢሎሞ ሽም ጎይቶቲ ቆልዓ ሽም ከቢድዎ ሜቱ ሕጂ ሽም ከቢድዎም ዝመቱ ቆልዑ ይበዝሑና ስለ ዘለዉ እየ ሽማ ከቢድና ከይንመውት እዩ ፀ ጎይታ ናይ የሱስ ክርስቶስ ግን ክመፅ እዩ ርሑቕ ኣይመስለኒን እንተ ደኣ ጳውሎስ ንሕና ብህወት እንፀንሐ ከዓ ኢሉ ኣብ ዘመኑ ከምዝመፅ ሓሲቡ ተዛሪብዎ ክቡራት ኣሕዋት እቲ መልእኽቲ ኮዚ እዩ ኣብ ዝኾነ ዘመን ናሃሉ የሱስ ክርስቶስ ከም ዝመፅእ ኮይንና ክንነብር እዩ ሎሚ እንተመፂስ ንመንግስቲ ሰማይ ክናቱ እዚ ዝሓለፈ 221 ኣብ ገዛና ቁርብተይ ክብድ ዝበለ ኩነታት ሓሊፍና ኣብዚ ዓድኹም ከምኡ እንተኮይኑ ይፈልጥ እኒ ኮሎኖስኮፒ ቸክ ትገብር ኣለካ እንተ 50 ዓመት ሓሊፍካ ኣብቲ ዓድና ቸክ ምስ ገበሩኒ ሰለስተ ጥረታት ኣውፅኦም ካብ ውሽተይ ካብተን ሰለስተ ጥረታት ኣብ ሓንቲ ናይ ካንሰር ነገር ርኢና ኢና እሞ ክትመፅእ ኣለካ ኢሎም ደው ኢሎም ለይ ኣነ ርግፀኛ ነይረ ካንሰር ዝበሃል ከምዘይብለ ግን ፌበን ነቲ ቓል ምስ ሰማዓቶ ርዒዳ ድሕሪኡ ኣብ ውሽጠይ ሲ ንሞት ከምዚ ገይረ ስዒር ኣይፈልጥን እየ ትፈልጡ ዲኹም ኣሕዋት እንታይ ስጋት ክፌበን ኣነ ኮ የብለይን ሕጂ ብቲ መምርኺ እንተ ለካ ኸዲ ክትብል ዘለኽ ኢለያ እወ እንተ ለኒ ከዓ የሱስ ዝበሃል ፈዋስ ኣለኒ ኢለ እያ እሱ ይኮነ ንቲ መወዳእትኡ ግን ምናልባት ዘይፈወሰካ ኸዲ ደሸግረኪ ኢለያ እወ መንግስቲ ሰማይ ኣቱ ኣብ ዝሓፀረ ግዜ ተያዛሙት ክንደሻብ ኣንስቴዝያ ወጊኦም እኮ ካብ ርእሰይ ዝቆፃፀረሉ ኩነታት ወፃኢ ገይሮም እኒዮም ብህወት ከለኹ ሲ ዝሞተ ሰብ ገይሮም እኒዮም ስለዚ ናበይ ከም ዝኸይድ እፈልጥ ምዃነይ እንተ ደኣ ፈሊጥኪ ቕሰኒ ኢኽኢል እያ ዝተረፈ ናትኪ ናብቲ ዘለኹ ምምፃ እዩ እንተ ደኣ ብሞት ንፈርህ ብምፅኣት ንፈርህ ኣሊና ብሩኻት ኣሕዋተይ ገለ ሕቶ ኣሎ እተዘይኮነ ኣነ ነግረኩም ኣለኹ ሓቂ ጳውሎስ ኣታ ሞታ በሎ ሓይልኻ ታስኦልከ ክብል ሓቂ እዩ እንተ ደኣ ናበይ ከም ትኸይድ ትፈልጥ ኮንካ የሱስ ክመፅ እዩ ዕላማ ምፅኣቱ ከዓ እግዚኣብሄር ይመስገን ናብታ ንፅባቂኣ ምግላፅ እሁል ቋንቋ ምድሪ ዘይርከብ መንግስቲ ሰማይ ክእትዋና እዩ ገለ ግዜ ኣይመስለኩምን ይኹን መንግስቲ ሰማይ ሲ እኹል መግለፂ ስለ ዘይንረኽበላ እቲ ፅባቐን እቲ ግርማን ቀዳማይ ነገር ሓንቲ መዓልቲ እያ ለይቲ ዝበሃል የለን ሓንቲ መዓልቲ እያ ግን ዝገርመኩም ነቲ ዘገርም ኣምላኽ ርኢ መሰበልናዮ ተገሪምናስ ፍግም ኢልና ክንሰግድ ኢና ፍግም ኢልና ሰጊድና ቅንዕ ክንብል ከለና ነቲ ዝረኣናዮ መሊስና ንሪኦን ኢና ካልእ ግርማ ዘለዎ ኣምላኽ ኢና ንርኢ ስለዚ ሂወት እንዳተገርምካ ምንባር ማለት እዩ ትፈልጡ ዲኹም ብዛዕባ እዚ ኣብዚ ምድሪ እዚ ዝሓለፍናዮ ኸማን ኣይክንዝክርን ኢና ኣይክዝክሩን እዮም ትብል ቃል ኣላ እንተ ደኣ ንዝክር ኮይና ትፈልጡ ዲኹም መንግስቲ ሰማይ ገሃንም ክንገብሮ ኢና ምክንያቱ ሓደ ሓደ ግዜ ብዛ ምድሪ እዚኣ ከለና እናዘክርና ኢና ንሽገር ምዝካር ፅቡቅ ኣይኮነን ንበደሉና ክንዝክር ከለና ኤሪተይት ዶ ንኸውን ኣይክንዝክርን ኢና እውና ስለዚ እቲ ዘገርም ሂወት እቲ እንተ ደኣ ንናፍቆ ኮይና ምፅኣት ጎይታ ናይ የሱስ ክርስቶስ ክንሰምዕ ኢና ስለዚ ብርኳት ኣሕዋተይ የሱስ ክርስቶስ ኣብ ዘይፈለጥናዮ ሰዓት ከም ስራቅ ኮይኑ ክመፅ እዩ ነዛ መዓልቲ እዚኣ ዝተዳሉና ክንከውን ኣለና ስለትሕዝቶ መልእኽቲ ጴጥሮስ እንታይ እዩ ሓይሊ ጎይታ ናይ የሱስ ክርስቶስን የሱስ ክመፅእን እዩ
ስለምንታ ይመስለኩ አብዛ ህይወት እዚያ ናብራና ጥቀው ዝኸውን ኢየሱስ ክርስቶስ እናተጸበና እንተነበርና ምጻቱ እናተጸበና ተዘይኮነ ናይ ገልዮም ስድነት ይገርምኩም ሕጂ መስሐወይ እንዳዓለልኩ ከለኹ ይነግሮ ነይረ ኣብታ ቤተ ክርስቲያንሲ ብዛዕባይ ዘየለ ዘይተገብረ ኣውሪ ያቢሎም ሓስዮም በዕሎም ሂዞም ንገለ ኣገልገልቲ ኣእምሮኦም ኣባላሸሞ ክልተ ዓመት ወሲድ ኣለዎም እቶም ምስኦም ዘለዉ ነቲ ሓቂ ክፈልጥዋ ቅድሚ ሰሙን ደው ኢሉ ይቕረበለለይ ኢሉኒ ይቕረበለለይ ተረዲእካ ዶ እቲ ትማሊ ዕቑባ ስላሴ እዩ ፈላለየና ክብልኹም ከሎ ሕጂ ተረዲእኒ እንዲ ይቕረበለለይ ትፈልጡ ዲኹም ገሊኣቶም እንተደ ኣንስቶም ፈቲሖም ኣብቲ ኣነ ዘለኹ ቤተ ክርስቲያን ሽማግለ ክኾኑ ይክእሉን እዮም እሶም እንተ ፈቲሖም እየ ዝብል ዘለኹ ናቶም ተበግሶ ወሲዶም ከገልግልዎ ኣይክእሉን እዮም እንታይ ኣብነት ክኾኑና ሕጂ ነዚ ሓቂ ከይነግሩ ምእንቲ ዕቑባ ስላሴ እዩ ፈላለየና ኢሎም ተዛሪቡ ክንደይ ወሲድ ኣሎም ክልተ ዓመት እቶም ምስኦም ዘለዉ ክፈልጥዎም ሕጂ ከምቲ ቐቢሩ ዝፀንሐ ፈንጂ ክምርዓዊ ምስ ደለዩ ትሕቶ ነቶም ሰባት ኣንቂሕዎም ብሩኻት ኣሕዋተ ኣብዛ ምድሪ እዚኣ ቅዱሳት ኮይንና ክንነብር ዝድርኸና ፍልጠት ምጽኣት ጐይታና የሱስ እዩ የሱስ ክምለስ እዩ ኣብ ዘይተጸበናዮ ሰዓት ኦኬ ነዚ ንምስክረልኩም ከዓ ስለምንታይ ኢና ንምስክር ዘለና ኢሉ ነዚ ክልቲ እዩ ክዛረብ ከሎ ጴጥሮስ ንዓይ ንመሰኻኽር ኮይንና ኢና ካልኣይ ከዓ በዕልና ዝሰማዕናዮ ድምፂ ካልኦት ዝሰምዕዎሞ ዝነገሩና ዘይኮነስ በዓልና ዝሰማዕናዮ ድምፂ ስለ ዘሎ ሳልሳይ ከዓ ሰባት እተጣበብዎ ፅውፅውያት ስለ ዘይኮነ ተቐዳመይቲ ነዛ ታሪክ እዚኣ ክዛረብ ከሎ ጴጥሮስ ኣብ ኣእምርኡ ነቲ ኣብ 17 ወንጌል ማቴዎስ ካብ 1 ክሳብ 8 ዘሎ ኣብ ማርቆስ 9 ምዕራፍ ካብ 2 ክሳብ 8 ዘሎ ኣብ ሉቃስ 9 ምዕራፍ ካብ 26 ካብ 28 ክሳብ 36 ዘሎ ተፃሒፉ ዘሎ ዛንታ እዩ ዝዝክር ዘሎ ኣብኡ የሱስ ክርስቶስ ሒዝዎም ናበይ ከይዱ መስለኩም ናብ ከረን ደይቡ ኣብቲ ነዊሕ ከረን ጫፍ ምስሊ እቲ ድሕሪ ትንሳኤ ዝረኽብዎ ጎይታ ናይ የሱስ ክርስቶስ ክፈልጡ ምእንቲ ምስ ገዛእ ርእሱ ላልይዎ ኣብ መንጎኦም ጎይታ ናይ የሱስ ክርስቶስ ክነብር ከሎ ትፈልጡ ዲኹም ዕፉን እዩ ነይሩ ብሰብነት እተዓፈነ ኣምላኽ እዩ ነይሩ ዕፉን ዕፉን ዝበሃል ኮ ስለዝተዓፈነ እዩ ስለዝተሸፈነ እዩ ስለዚ ዕፉን እዩ ነይሩ ኣብቲ ኸረን ግን እቲ ብኣምላኽነት እተዋሓጠ ሰብነት ርኦ ሞ ርዒዶም ጫፍ እቲ ድሕሪ ትንሳኤ ዝርእዎ የሱስ ክርስቶስ ምስ ገለጸ ኣሎም ኣብኡ ኣብቲ ኸረን ርእናይ ናይ ዝብል ዘሎ ንሕግን ነቢያትን ዝውክሉ ሙሴን ኤልያስን ኣብኡ ተገሊፆም ኣብቲ ኸረን ጴጥሮስ እንታይ ኢሉ ምስለኩም ንኣና ኣብዚ ምንባር ፅቡቕ እዩ ትፈቱ እንትኾንካ ሰለስተ ዳስ ክንሰርሕ ስለምንታይ መስለኩም ከም ኢሉ ንእሽቶ ምስሊ መንግስቲ ሰማያት ርእዩ ሪኢኹም ኣለኹም ምልኣት ምልኣት ምስ ረኣየ ክንታይ ክብል ኢልኩም ሰብ መንግስቲ ሰማይ ብመልክዑ ብፅባቂኡ ኣዝዩ ዘገርም ኣብ ክልተ ኣኳርዮም ትፈልጥዎ ዲኹም እዚ ናይ ማይ እንስሳታት ዘለዎ ከይደ ርአ ብዙሕ ርአ እንዴ ተን ክልተ ግን ናይ ደቡብ ኣፍሪቃን ናይዚ ዌስት ኮስት ኦክላንድ ትበሃል ዓድን ዝረኣኽዎ ግን በይና ዓይነት እዩ እቲ ናይ ኦክላንድ ኣብ ውሽጢ እቲ ባሕሪ እዮም ብቤትሮ ዝመስል ቦታ ገይሮም ኣብቲ ባሕሪ እዮም ዘእትውካ ኣብኡ ኢኻ ትሪኦም እቶም ዓሳታት ንገሊኦም ዓሳታት ክትርእዎም ከለኹም ሲ ከምዚ ገይሩስ መን እዩ ሕብሪ ኣወቂቡ ፈጢርዎም ኢልካስ ዝገርም ፅባሕ ንዕኡ ክንርአና ዝወቀበ ፍጥረቱ ርእየ እንተ ደኣ ተገሪመለየ ኮይነ ንዕኡ ነቲ መወቀብ ምስ ረኣኹ ኸ ብሩኻት ኣሕዋተይ ብምምፃእ ጎይታ ናይ የሱስ ክርስቶስ እንረኸቦ መንግስቲ ቋንቋ ምድሪ ክገልፆ ዘይክእል መልክዕን ፅባቐን ጣዕሚን ዘለዎ እዩ መንግስቲ ሰማያት ክትናፍቆ ምእንቲ እንተ ገይረኩም ክንደይ ፅቡቕ ብምፅኣት ጎይታ ናይ የሱስ ክርስቶስ
نتي قدمي مسرات علم سدال ولنا منغستي كنورسو هنا رينا هنا يبل رينا هنا سبات اتطابو وصوصوات يسعبنا نيلو ايهود صوصوات نيرومي تيتوس قدامي معراف قد 14 ناب صوصوات ايهودن ناب تزاز اتوم كاب حقي زمبلو سبات من تخيقلو ويلو صوصوات ايهود نحق تكيو ابت زمنتي يعينيرو كالون باولوس نيتيميتيوس اب افيسون كصنح زمدبلو مستير كنغر كلو اب قدامي تيميتيوس 14 حجون ناب صوصوات مودعتا ناب زي بلو قطرو لوداتن كيدهبو كومو بلالخو ازي اب كندتي بمغابينت املاح امون مخانسي بزح كت عزمص صوصوات اب بيتكريستيان كبزح كلو كت يبزح بزعبا اتاورات حستو انجيل غويتانا يسوع كريستوس سبنتون املاخنتون عيوب الجنتون مننتون من ككات عسمعكم متفلتو بصوصوات كنباسن كنفالا لني غرم قالون توم زدخمو امنتي قدمي اب حطيات موداقوم اقدموم نابتي نخت سمعون اذني زسحي صوصوات كم زود كنغر اب كلايت متيوس 4:45 زيلو شعو اذنوم كاب حقي خملسو ناب صوصواتون كملسي يميبل حدا سب قدمينا بحطيات موداقو زخدن سغمتات ابتو كريستنا خممنت زسفح فحلو زمنون بزحات ناي صرئي فلاسفاتات زنغرو سلازينا امودات انتاينا نبل صرئي غريخ تتملسنا ناوينا نخيدنت فلسفنا كبرات حواتي كالغن كنغركم امنت كريستنا بعدنا بسفح فحلو زمنون كيترفه من صعبت غبزحيلو من ملائختن صادقانن يلوم زدرسو درسانات زبلو درستات كمزلو زانتاتي ابزوبانا زلو كريستنا ينغرنا يو بيتروس بزعبا صوصواي كمزغيرو صبو غيرو سلاز تردي صوصواي تايكونان زنغرناكو دك سبت تاببو بفقادوم ظالمو اي صعبكون صوصوات زلاغبو ني يسوس غويت امبري مسكرا بون زلو محرت املاخي ان حسبكو حادخلت ليك صبصبو جمركو اي وداكون بمسغانا لبيت ملاكو دحر زدمت يا العلي كزيم جمركو زميرو ملي زمركون ناي دمتي نقراي حسبكون وعلت أملاخي قنا فتي ميرسعكون دحريو بناي طلعي مفر راحي تتحسكون فقر أملاخي إن حسبكو حادخلتي لي كسبسبو جمركو أي وداكون بمسقانا لبيت ملاكو دحرز دمتي العلي كزيم جمركو رخات حواتي ساعات أخيلو النيو قن حنت تقصي أبسال سامع عرف أنجيل يوهانس قد عسرت حدز الله خيركم رأي وايخم كم زتبل سخاتكم داية أمنوني خم يلو قيتان يسوع كريستوس نديك أدوما يسلو نحنا زرينا يون سمعنا يون سلس بيتروس انت عزبل زلو زري أخوان سمعكوني مسكريلو قن فقد عسرت شعات تخيدون تايلو مسلكم زتنعي قال تنبيت كاللونا تايما التي تنعي قال تنبيت كاللونا كآت بالكال إزنا غيركم حكيو قاوز عب مسكرالونا نتايو قال تنبيت رخات حواتي نخلو خال حقي بو غيرنا نمرمرو زنعي قال تنبيت هالونا بزعبا قال تنبيت كزارب كلو بزعبا ازي ابز مصحف السفيرو زلو حقي زارب زلو لومين از مصحف زحديغوم زغلغلو بزحاتيوم كن اذا حق زي زنعي حقي
ስለዚህ እቶም ገሊአቶም ነዚ ሐቅ እዚ ነዚ ጸንዐ ቃል ትንቢት ዘይ ጸንዑ ኮይኖም ክትርጉሞ ይፍትንሞ ንርእሶምን ሰማዕቶምን የጥፉ ብዙሕ ግዜ ገይሽ እሞ ገሊኡ መገሻታተ እዩ ብባቡር እዩ እንድዕ እዚ ናይ ፍራንክፈርት ስቴሽን ክሳዕ ክንደይ ዓብ ምዃኑ ይፈልጦን እየ ኣብ ገሊኡ ግን ኣብ ትሕቲ መሬት ስቴሽን ንስኣቱ ሞ ድሕሪኡ ጠጠው ኢልና ንፀንሐ ሞ ጠጠው ኢልና ከለና ተባቡር በዚ ደላ ትኸይድ ድያ ንሕና ዴና ናብዚ ንኸይድ ደለና ይጠፍኣኒ ዓይነት ኢና ከምኡ ዶ ትኾኑ ሽዑ እንታይ ይደሊ መስለኩም እንታይ ይደሊ መስለኩም ዝፀንዐ ፒላር ዓንዲ የደሊ ዝፀንዐ ስለምንታይ መስለኩም ብምንፅፃር እቲ ዝፀንዐ እንተ ኣነንቀሳቀስ ተልየስ ኦኬ ንሕና ኢና ንኸይድ ደለና ብል እንተ ብዎ ምስኡ ብምንፃር ከዓ ኣነ እንተ ጠጠው ኢለለ ይኽእሉ ቲያ ትኸይድ ደላ ይብል ብሩኻት ኣሕዋት ኣብዚ ዘመን ተዛማድ ሓቂ ኢና ደለና ተዛማድ ሓቂ relative truth we need an absolute truth ሕጂ ፍጹም ሓቂ የድልየና ኣሎ እዚ ፍጹም ሓቂ ኣብ ቃል እግዚኣብሄር እዩ ዘሎ እቲ ዝተረፈ ትምህርቲ ኣብዛ መፅሓፍ እዚኣ ክትረኽቦ ኢኹም እግዚኣብሄር ንቓላት ብልብኹም ይባርኩ ኣሜን تنكترن كيعرفن زغواسي كيسلكن حتونا زملسي ابكندتي تغبرلنا كل سناي انتينبو زي مسغانا አምላክ ሰማይ ለይትን ከትረን ከዕረፈ ዝጓሲ ከይሰልከ ንጥርዓና ዝህብ መልሲ ኣብ ክንደቲ ተገብረልና ኩሉ ሰናይ እንታይ ንቡ زي مسكانا نعم لا سما مسكانا مسكانا نأجزي عبهير مسكانا نموت بعوات وحيتو وردتنا بخبري لويتو زخبت صورنا غنتيتو نزمر حنا ملخنا نكس يا بهير مسكانا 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 نكس يا بهير مسكانا نموت بعوات وحيتو وردتنا بخبري لويتو زخبت صورنا غنتيتو نزمر حنا املخنا نقويتا يسوس مسكانا كاب عمتنا بعمتنا الزقري كندخ موخلونا النحنقري كم رحرتي عاد حاب حيبونا نزمتي كما يزيكونا كاب عمتنا بعمتنا السقري عبد خامنا من كبونا حنقري كم رحرتي عاد حاب حيبونا نمنو نزمت دمع ابن عزر ابن عزر نكزي عبهير نسوه مسكنا بترن مركوس انكوينو سعزردي ونها
ካብን ረዮ ግዙፍ ፈተና ካብ ዘይን ረዮ ውን እተኸወለና ክንደይ ግዜ ሞ ዘድሓነና ተመስገን ንብሎ ኣፍና መሊና ካብን ረዮ ግዙፍ ፈተና ካብ ዘይን ረዮ ውን እተኸወለና ክንደይ ግዜ ሞ ዘድሓነና ተመስገን ንብሎ ኣፍና መሊና እንተ ዝፀሓፍ ግብሪ ፍቕሩ ሕያዋይን ለዋህን ምዃኑ መዛግብቲ ናይ ዝዓለም ኣይመኣኸሎን ፍጹም ኣይመኣኸሎ ክንደክም ከበርትዓና ተስፋ ክንቆርጥ ኣጅኹም ክብለና ከይተሓለሎ ንዝፀሮና ተመስገን ንብሎ ኣፍና መሊና ንሕና ክንደክም ከበርትዓና ተስፋ ክንቆርጥ ኣጅኹም ክብለና ከይተሓለሎ ንዝፀረና ተመስገን ንብሎ ኣፍና መሊና እንተ ዝፀሓፍ ግብረ ፍቕሩ ያዋይን ለዋህን ምዃኑ መዛግብቲ ናይ ዝዓለም ኣይመኣኸሎን ፍጹም ኣይመኣኸሎ ነፍስና ንኽጥፋና እግዚኣብሔርካ ንኽድሕነና ኣብዝ ተገብረ ወሳነ ኩናት ኣምላኽ ስዒሩ እኖና ብሂወት ጸላ ነፍስና ንኽጥፋና እግዚኣብሔር ድማ ንኽድሕነና ኣብዝ ተገብረ ወሳነ ኩናት ኢየሱስ ስዒሩ እኖና ብሂወት እንተ ዝፀሓፍ ግብረ ፍቕሩ ሕያዋይን ለዋህን ምዃኑ መዛግብቲ ናይ ዝዓለም ኣይመኣኸሎን ፍጹም ኣይመኣኸሎ እግዚኣብሔር ጸሎት ሰሚዑ ዝምለስ ንብዓት ዒንቲ ዝደርስ ንሕዙን ልቢ ዘሐጉስ ምዃኑ ነፍሰይ ጥዒማቱ ኣፋ ኸፊታ መስጊናቱ እግዚኣብሔር ጸሎት ሰሚዑ ዝምለስ ንብዓት ዒንቲ ዝደርስ ንሕዙን ልቢ ዘሐጉስ ምዃኑ ነፍሰይ ጥዒማቱ ኣፋ ኸፊታ መስጊናቱ ብለሰብ ኽያት ክሓልፍ ደኺመ ድሕሪት ክተርፍ ንብዓትካ ብዒንተይ ደሪዝዎ ንድኹም ሓይለ ሓቲስዎ እግዚኣብሔር ጸሎት ሰሚዑ ዝምልስ ንብዓት ዒንቲ ዝደርስ ንሕዙን ልቢ ዘሐጉስ ምዃኑ ነፍሰይ ጥዒማቱ ኣፋ ኸፊቶ ወስጊና ኣብ ደረቕ ምድሪ ጠለለት ጥጋብ ዝኸውን ብትምት መዝገብ ናይ ሰማይ ከፊቱ ኣብሲስዎ ትጽብቕ ውህበቱ
እግዚአብሔር ጸሎት ሰሚዑ ዝምለስ ንኣጥዒንቲ ዝደርስ ንሕዙን ልቢ ዘሐጉስ ዋሉ ነፍሰይ ጥዒማቱ ኣምላኽ ፊታ መስጊናቱ ኣሜን ለይትን ቀትርን ከይዕረፈ ንዝጓሲ ከይሰልከ ንሕቶና ዝህብ መልሲ ኣብ ክንደቲ ተገብረልና ኩሉ ሰናይ እንታይ ንቡ ዘይምስጋና ንኣምላኽ ሰማ